ሻሎም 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 ቤተሰብ እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም አናሐኩም ሰላህ ዲኔ ሎም ድማ ነዚ መዓልቲ ዝኾንና ህይወት ቃል ክንካፈሊና እዚ ዝበለጸ ቃል ንድበለጸ መዓልቲ ድብል ፕሮግራምና እዩ ሃሌሉያ ሎም እንካፈሎ ቃል ንእምነት ዝኾኑና ቃላት ንስማዕ ድብል እዩ ንእምነት ዝኾኑና ቃላት ንስማዕ ረይኹም አሕዋት ገለገለ ንሰምዖም ቃላት ካብ እምነት ደጉዱሉና እዮም ገለገለ ንሰምዖም ቃላት ካብ በእምነት ደዕቢና እዮም ስለዚ ኩሉ ጊዜ ክትሰምዑ ከለኹም አውሽጥኹም ከተሳላስሉ ከለኹም መጀመርታ ርግጸኛ ኾኑ እቲ ትሰምዑዎ ዘለኹም እቲ ተሳላስሉዎ ዘለኹም በእምነት ደዕቤኩም ዲ ወይስ ካብ እምነት ደጉዱለኩም እዩ ጥርጥር ደእትወልኩም ዲ ወይስ ትብዓት ዝመልኦኩም እዩ መጽሐፍ ቅዱስ ከምዚ ይብል ሮሜ ምዕራፍ 10 ጥቕስ 17 እምበአርሲ እምነት ካብ ምስማዕውን በቃል ክርስቶስ እዩ ርኢኹም ምስማዕውን በቃል ክርስቶስ ኢሉ እምነት ድማ ካብ ምስማዕ እታ አምላኻዊት እምነት ካብ ምስማዕ ትመጽእ ነታ አምላኻዊት እምነት ዘምጽአ ድማ ቃል ክርስቶስ ኢሉ ከምቲ ቃል ክርስቶስ ንእምነትና ዘምጽአ በእምነትና ክንዓቢ በእምነትና ክንድልድል ድማ ኣብዚሕና ነቲ እምነት ኣብ ውሽጥና ደምጸ ቃል ዕድል ክንቦለና ዳስ ዋይ ብዙሕ ጊዜ ነፍስ ወከፍና እምነት ተኻፊልና ኢና ነፍስ ወከፍና እምነት ኣብ ውሽጥና ኣለና እዩ ምኽንያቱ ብዘይ እምነት ዳግም ክትውለድ ኣይትኽእልን ኢኻ ኩልና እምነት ኣለና እዩ ነገር ግን እዛ ከም ዘርኢ ኣብ ውሽጥና ተቐሚጣ ዘላ እምነት በኣ ክንዓቢ በኣ ክንውስኽ በኣ ክንድልድል እንተደኣ ኮይና ግን እንሰምዖ ነገር ወሳኒ እዩ ናብ ውሽጥና ደኣቱ ነገር ወሳኒ እዩ ርኢኹም ኣብ ዙርያኹም ምሳኹም ክዕልሉ ድውዕሉ ሰባት ወሰንቲ እዮም ምስኦም ሕብረት ትገብሩ ሰባት ወሰንቲ እዮም ይሲ በእምሮኹም ደጋጊምኩም ክትሓስብዎ ትውዕሉ ነገር ወሳኒ እዩ ከተንብብዎ ትውዕሉ ቃል ወሳኒ እዩ ክሰምዖ ትውዕሉ ዜና ወሳኒ እዩ እንታይ ዓይነት ዜና ኢኹም ትሰምዑ እንታይ ዓይነት መጽሓፍቲ ኢኹም ተንብቡ እንታይ ዓይነት ጽሑፋት ኢኹም ተንብቡ እዚ ብጣዕሚ ወሳኒ እዩ ንምንታይ ምኽንያቱ እተንብቦ ንውሽጥኻ ይደኣቱ እትሰምዖ ንውሽጥኻ ይዝኣቱ ወይ ነቲ ተቐቢልካዮ ዘለኻ እምነት ብኡ ከዕብየካ እዩ ወይ ድማ ካብ እምነት ከጉድለካ እዩ ገለገለ ድምጽታት ፍርሕ ተሰኪሞም እዮም ደኣቱና ገለገለ ቃላት ጥርጥር ተሰኪሞም እዮም ድመጹና ርኢኹም ገለገለ በቃ ጥርጣረ ድመልኦም ሰባት እንድሕር ምሳኹም ክዕልሉ ድውዕሉ ኮይኖም ጥርጥር እዮም መሊኦምኹም ድኾዱ ፍርሕ እዮም መሊኦምኹም ድኾዱ ሎሚ ክነግረኩም ምርጫኹም ሓደ ነገር ጥራሕ ይኹን ንእምነት ዝኾነኩም ቃል ምስማዕ ጥራሕ ወስኑ ንእምነት ዘይኮነኩም ቃል ጊዜ ይተሃብዎ ንእምነት ዘይኮነኩም ቃል ዕድል ኣይተሃብዎ ምኽንያቱ ንውሽጥኹም ኢኹም ተባላሽዎ ዘለኹም ምኽንያቱ ብደይ እምነት ምንም ነገር ክትገብሩ ይትኽእሉን ኢኹም ብደይ እምነት ንኣምላኽ ከነስምሮ ይንኽእለን ኢና ስለዚ ኣብ ፀጽባሕ ካብ እምነት ናብ እምነት ክንዓቢ ናይ እግዚኣብሔር ፍቓድ እዩ ካብ እምነት ናብ እምነት ንኽንዓቢ ግን ቃል ኣምላኽ የድልየና ክሳዕ ክንደይ ንቃል ኣምላኽ ጊዜ ንቦ ክሳዕ ክንደይ ምስ ቃል ክርስቶስ ጊዜ ንወስድ ክሳዕ ክንደይ ቃል ክርስቶስ ድተመልኡ ሰባት ቃል እምነት ድተመልኡ ሰባት ምስኦም ጊዜ ንወስድ እዞም ነገራት እዚኦም ኣገደስቲ እዮም ንምንታይ መሲልኩም ምስ ቃል እምነት ዘለዎም ሰባት ጊዜ እንድሕር ወሲድካ ውሽጥኻ ቻርጅ ኮይኑ ኢኻ ካብኦም ትፍለጥ ይሲ ጥርጥር ሒዝካ ካብኦም ኣይትኸይድን ኢኻ ፍርሕ ሒዝካ ካብኦም ኣይትኸይድን ኢኻ ምኽንያቱ ሰብ ዘለዎ ይድበካ ናይ እምነት ቃል ድተመልአ ቃል እምነት በካ ናይ ጥርጥር ቃል ድተመልአ ጥርጥር በካ ናይ ጓህ ቃል ድተመልአ ጓህ ይበካ ሎሚ ፕሊስ ካብ ንዜናታት ክንእክብ ንውዕል ካብ ደይጠቅም ፊክሽን ከነንብብ ንውዕል ካብ ደይጠቅም ጽሑፋት ፌስቡክ ጊዜ ሂብና ከነንብቦ ንውዕል ንእምነትና ዝጠቕመና ቃል ጊዜ መሃር ይሕሸና ንምንታይ ጊዜና ብደይጠቅም ነባኹኖ ንምንታይ በእምነት ንዘይዕብየና ነገር ጊዜ ንቦ ወረ ገለገለ ሰባት ካብ እምነት ንዘጉድለና ነገር ኢና ለይትን መዓልትን ክንሰምዖ ንውዕል ይሲ ስለዚ ተጠንቀቑላ ንውሽጥኹም በእምነት ንኽትዓብዩ ንእምነት ዝኾነኩም ቃል ደጊምኩም ደካጊምኩም ሕሰቡ ጸላእና በእምሮና ደድ ሰደዶ ቃል ጊዜ ሂብና ኣይነሳላስሎ እምነት ደይብሎ ቃል ተኾይኑ ቀልጢፍኩም ሪጀክት በልዎ ምኽንያቱ ካብ እምነት ናብ እምነት ክንዓቢ ፍቓድ ኣምላኽ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ ዕዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ
ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ጸሎኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም